ኣብ ዞባ ደቡብ ኣብ ዝሓለፈ 14 ዓመታት መሃይምነት ንምጥፋእ ሳላ ዝተኻየደ ሓያል ጻዕሪ፣ 79 ሚእታዊት ካብቶም ዝተመዝገቡ ዜጋታት ትምህርቶም ብግቡእ ተኸታቲሎም ከንብቡን ክጽሕፉን ከም ዝኸኣሉ፣ ብዛዕባ ኩነታት ትምህርቲ ንዓበይቲ ናይቲ ዞባ ንምዝታይ ብ28 ለካቲት ኣብ ከተማ መንደፈራ ኣብ ዝተኻየደ ኣኼባ ተገሊጹ። ኣብቲ ካብ ምምሕዳራት ባይቶ፣ ጨናፍር ሚኒስትርታት፣ ሃገራውያን ማሕበራትን ካልኦት ኣካላትን ዝተወከሉ ዝተሳተፍዎ ርክብ፣ ኣብ ዞባ ደቡብ ኣወሃዲ መደብ ትምህርቲ ንዓበይቲ መምህር በላይ ኑር ሑሴን ኣብ ዘቕረቦ ጸብጻብ፣ ካብ 2001 ክሳብ 2014 ካብ ዝተመዝገቡ 228,436 ዜጋታት፣ እቶም ኣስታት 180,000 ትምህርቶም ክዛዝሙ እንከለዉ፣ እቶም 48,489 ብዝተፈላለየ ምኽንያት ከም ዘቋረጹ ሓቢሩ። መደብ ትምህርቲ ንዓበይቲ ኣብ ዞባ ደቡብ ብቋንቋታት ትግርኛን ሳሆን ከም ዝወሃብን፣ ምዝርጋሕ ኣብያተ ትምህርቲ ኣብ ኩሉ ከባቢታት ጽቡቕ ገስጋስ ከም ዘርኣየን ዝሓበረ መምህር በላይ፣ እቲ መደብ ዝያዳ ኣድማዕነት ንኽህልዎ ኣብ ንኡስ ዞባታት ደቂቕ ገምጋም ኣካይድካ ዘጋጥሙ ብድሆታት ንምፍታሕ ብዝለዓለ ክስራሕ ከም ዝግባእ ኣስሚሩሉ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ሃብተዝጊ ኪዳነ ብወገኑ፣ እቲ መደብ ብዝተፈላለየ ጸገማት ኣብ ግዜኦም ትምህርቲ ክጅምሩ ዘይከኣሉ ቆልዑን ኣቋሪጾም ዝጸንሑ እሞ ናይ ምቕጻል ድሌት ዘለዎምን ከም ዘጠቓልል ጠቒሱ፣ መሓውራት ግንባር፣ ኣካላት መንግስትን ህዝባውያን ማሕበራትን ኣብ ምዕዋት እቲ መደብ እጃሞም ከዕዝዙ ተላብዮም። ተሳተፍቲ ኣብ ዝቐረበ ጸብጻብ ዘተ ድሕሪ ምክያድ፣ ደግሲ መሃይምነት ንኸየጋጥም ኣብተን ምምሕዳራት ከባቢ ኮማዊ ኣብያተ ንባብ ክኽፈት፣ ኣቐዲመን ዝተኸፍታ ድማ ክዕይላን ክሰፍሓን፣ ኣብ መራኸቢ ብዙሃን ንመደብ ትምህርቲ ንዓበይቲ ዝምልከት መደባት ክስራዕ፣ ከምኡውን ንመምህራን ስልጠና ክወሃብ ዝብሉ ሓሳባት ኣቕሪቦም። ኣብ መወዳእታ ሚኒስትሪ ትምህርቲ ዋና ዳይሬክተር ክፍሊ ትምህርቲ ንዓበይትን ሜድያን ኣቶ ገብረዝጊ ድማም ኣብ ዘስምዖ ቃል፣ ዕላማ ምጥፋእ መሃይምነት ንቑሕን ምዕቡልን ሕብረተሰብ ምፍጣር ምዃኑ ጠቒሱ፣ ህዝቢ እቲ መደብ ንረብሕኡ ምዃኑ ተገንዚቡ ብዕቱብ ክዋሳእ፣ ኣመሓደርቲ ንኡሳን ዞባታት ድማ ኣብ ምዕዋት እቲ መደብ ልዑል ተራ ስለ ዘለዎም ልዑል ቆላሕታ ክህብዎ ተላብዩ። ኤርትራውያን ነበርቲ ከተማ በርሚንግሃም ዓባይ ብሪጣንያ ጥርናፊኦም ብምሕያል ሃገራዊ መደባት ንምዕዋትን ተጻብኦታት ንምፍሻልን ኣበርቲዖም ከም ዝሰርሑ ብ28 ለካቲት ኣብ ዝተኻየደ ህዝባዊ ሰሚናር ገሊጾም። ኣብቲ ሰሚናር ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ንጉዕዞ ቃልሲ ኤርትራን ብድሆታትን መስርሕ ምህናጽ ሃገርን ገስጋሱን ከምኡውን መልክዕ እናቐያየረ ዝመጽእ ተጻብኦታትን መኸተ ኣብ ውሽጥን ወጻእን ዝነብር ህዝቢ ኤርትራን ኣመልኪቱ ሰፊሕ መብርሂ ሂቦም። ሳላ ሓያል መኸተና ኣብ ፖለቲካን ቁጠባን ዓበይቲ ዓወታት ኣመዝጊብና ኣሎና ዝበለ ኣምባሳደር እስቲፋኖስ፣ ኩሉ ዜጋ ኣብ ምህናጽ ሃገሩ ተሳታፍነቱ ከዕዝዝን ሓቀኛ ስእሊ ኤርትራ ኣብ ዓለም ንምንጽብራቕ ኣበርቲዑ ክሰርሕን ኣዘኻኺሩ። ኣብቲ ኣኼባ ንዜጋታት ዝወሃብ ቆንስላዊ ኣገልግሎት ዝምልከት ሓበሬታ ከም እተዋህበ ካብቲ ቦታ ዝበጽሓና ሓበሬታ ኣመልኪቱ። ነበርቲ መዓልዲ ንኡስ ዞባ ዓተከሌዛን ሳላ ዝተጠርነፉ ኣገልግሎት ትምህርትን ጽሩይ ዝስተ ማይን ክረኽቡ ከም ዝበቕዑን ናብርኦም ይመሓየሽ ከም ዘሎን ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ምስ ጥሪት ኮለል ክብሉ ቀዋሚ ህይወት ስለ ዘይነበሮም፣ ካብ ማሕበራዊ ኣገልግሎታት ተሓሪሞም ምንባሮም ብምዝካር፣ ድሕሪ ምጥርናፎም ዝተኸፍተሎም ቤት ትምህርቲ ኣብ ምምሃር ደቆምን ምጥፋእ መሃይምነትን ዕዙዝ ኣበርክቶ ትገብር ምህላዋ ሓቢሮም። እቶም ነበርቲ ኣስዒቦም፣ ብዝተገብረሎም ጎስጓስ ድሮ ቀዋሚ ህይወት ከስተማቕሩን ኣብ ሕርሻ ክነጥፉን ከም ዝጀመሩ ጠቒሶም፣ ኣገልግሎት ሕክምና ንምርካብ ግን 35 ኪሎ ሜተር ናብ ዓዲ ተከሌዛን ክጓዓዙ ይግደዱ ብምህላዎም ቆላሕታ ክግበረሎም ኣዘኻኺሮም። ርእሰ መምህር ቤት ትምህርቲ መዓልዲ መምህር ኣድም ፍካክ ኣብ ዝሃቦ ርእይቶ፣ ተገዳስነት ወለድን ተምሃሮን ኣብ ኣገልግሎት ትምህርቲ እናዓበየ ይመጽእ ከም ዘሎ ብምሕባር፣ ዘላቶም ቤት ትምህርቲ ኣብ ዳስ ብምዃና ዘመናዊ ህንጻ ዝስርሓሉ መንገዲ ክናደ ተላብዩ። ሕጊ ዘይምፍላጥ ካብ ተሓታትነት ነጻ ስለ ዘይገብር፣ መንእሰያት ተምሃሮ ኣብ ሕጊ ዘለዎም ኣፍልጦን ንቕሓትን ክብ ከብሉን ንሕጊ ተማእዚዞም ክጓዓዙን ከም ዝግባእ ኣዛዚ ካልኣይ መደበር ፖሊስ ከተማ ከረን ካፒተን ተኸስተ ተኽለ ኣዘኻኺሩ። ምስ ተምሃሮ ማእከላይን ካልኣይን ደረጃ ኣብ ዝገበሮ ርክብ ካፒተን ተኸስተ፣ ንዕላማን ተልእኾን ህዝባዊ ፖሊስ፣ ተራ ሕብረተሰብ ኣብ ምክልኻል ገበን፣ ሕግን ስነ ምግባርን፣ ከምኡ እውን ንውሁድ ምክልኻል ገበንን ሓደጋታትን ዝምልከት ሰፊሕ መብርሂ ድሕሪ ምሃብ፣ መንእሰያት ተምሃሮ ኣብ ምቁጽጻርን ምግታእን ገበናት ተረኦም ቀሊል ስለ ዘይኮነ፣ ምስ ፖሊስ ዘለዎም ምትሕብባር ከዕዝዙ ጸዊዖም። ኣብዚ ግዜ እዚ ፖሊስ ኤርትራ ገበናትን ሓደጋታትን ንምክልኻልን ንምንካይን ምስ ህዝቢ ብምትሕብባር ኣበርቲዑ ይሰርሕ ኣሎ ዝበለ ካፒተን ተኸስተ፣ ፖሊስ ብዘይ ንቑሕ ተሳትፎ ህዝብን መንእሰያትን ዕማማቱ ብዓወት ከሰላስል ስለ ዘይክእል፣ ህዝቢ ኣብ ሓለዋን ምዕቃብን ከባቢኡ ብንጥፈት ክዋሳእ ኣተሓሳሲቡ።